ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 2 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኤርትራ ንሓሙሽተ ኣዋርሕ ተቐይዶም ዝጸንሑ 166 የመናውያን ገፈፍቲ ዓሳ ናብ ዓዶም ተፋንዮም። ብሓገዝ ዝተዋህበ ድስቲ ከይተረፈ ክንሸይጥ ንግደድ ኣለና ክብሉ ተፈናቐልቲ ክልል ኣምሓራ ገሊጾም። ፖሊስ ኣካላት ሰባት ዝመልአ 45 ሰናጡ ረኺቡ። ጆ ባይደን ኣብ መድረኽ ተዓንቂፉ ወዲቑ፣ ብዙሓት ይባጨውሉ። ዳርፉር ህዝቢ ጠበናጁ ክዓጥቕ ኣመሓዳሪ እቲ ዞባ ሚኒ ሚናዊ ከም ዝተማሕጸነን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኣብ ኤርትራ ንሓሙሽተ ኣዋርሕ ተቐይዶም ዝጸንሑ 166 የመናውያን ገፈፍቲ ዓሳ ናብ ዓዶም ተፋንዮም። መንግስቲ ኤርትራ ንሓሙሽተ ኣዋርሕ ተቐይዶም ዝጸንሑ የመናውያን ገፈፍቲ ዓሳ ናብ ዓዶም ከም ዘፋነዎም ኣራብ ኒውስ ንሰበ ስልጣን እታ ሃገር ብምጥቃስ ብ31 ግንቦት ኣቃሊሑ። ሓይሊ ባሕሪ ኤርትራ ዓሳ እናገፈፉ ዝሓዞም ጠቕላላ ብዝሒ የመናውያን 267 ምዃኑ ዝሓበረ እቲ መርበብ ዜና፣ 101 ገና ኣብ ቀይዲ ከም ዘሎ ጠቒሱ። ካብቶም ናብ ዓዶም ዝተፋነዉ የመናውያን እቶም 115 ብ30 ግንቦት ኣብ ገማግም ቀይሕ ባሕሪ ናብ እትርከብ ቁሸት ኮካ ክኣትዉ እንከለዉ፣ እቶም 51 ድማ ኣብ ደቡባዊ ሸነኽ ናብ እትርከብ ወደባዊት ከተማ ሞካ ክበጽሑ ከም ዝኸኣሉ እዩ ተሓቢሩ። መንግስቲ ኤርትራ ነቶም የመናውያን ጀላብኦምን መግፈፊ ዓሳ ናውቶምን ስለ ዝሃገሮ፣ ካብ የመን ብዝተላእኹ ጀላቡ ናብ ዓዶም ከም ዝተመለሱ እዩ እቲ ምንጪ ኣመልኪቱ። እቶም የመናውያን ኣብ ኣህጉራዊ ክሊ ማይ ቀይሕ ባሕሪ ዓሳ እናገፈፉ ብሓይሊ ባሕሪ ኤርትራ ከም ዝተተሓዙ እዩ ተገሊጹ። እንተኾነ ኣብ መንጎ ኤርትራን የመንን ብጉዳይ ዋንነት ደሴታት ዝቑር ሓንሽ ካብ 1995 ኣትሒዙ ንዝተፈጠረ ረጽሚ ኣብ 1999 ኣህጉራዊ ዳንነት ኣብ ዝተዋህበሉ ዝበዝሐ እቲ ዘሰሓሓባ ክፋል ደሴታት ንየመን ክወሃብ እንከሎ፣ ኣብ ጉዳይ ባህላውያን ገፈፍቲ ዓሳን ክገፍሉ ዝኽእሉ ክሊ ማይን ግና ዛጊት ዘየሰማምዕ ነጥብታት ከም ዘሎ ይግለጽ። ኤርትራ ናብቲ ክሊ ማያት ንዝኣትዉ የመናውያን ገፈፍቲ ዓሳ ብተደጋጋሚ ክትቕይድን ንብረቶም ክትህግርን ከም ዝጸንሐት ብወገን መንግስቲ የመን ቀጻሊ ወቐሳ ዝቐርበላ። መንግስቲ ኤርትራ ግና ብዛዕባ እዚ ጉዳይ ብዝምልከት ዝኾነ መግለጺ እውን ኣይሃበሉን። ብሓገዝ ዝተዋህበና ድስቲ ከይተረፈ ክንሸይጥ ንግደድ ኣለና ክብሉ ተፈናቐልቲ ክልል ኣምሓራ ገሊጾም። ኣብ ዞባ ደቡብ ወሎ ከባቢ ከተማ ሃይቅ ኣብ ዝርከብ ቱርክ ካምፕ ብዝብል ኣብ ዝፍለጥ ግዝያዊ መዕቆቢ ተፈናቐልቲ ናብራ ካብ ዝጅምሩ ድሮ ሸውዓተ ኣዋርሕ ከም ዝሓለፈ ተገሊጹ። ኣቦ ሓሙሽተ ቆልዑ መሓመድ ዝተባህለ በዓል ቤቱን ሸውዓተ ኣባላት እታ ስድራ ቤቱን ኣብዚ መጽለሊ ተፈናቐልቲ ተዓቒቦም ካብ ዝርከቡ ሓደ እዩ። ኣብቲ ግዝያዊ መዕቆቢ ካልኦት ብኣሽሓት ዝቑጸሩ ሰባት እውን ከም ዘለዉ ዝገልጽ ኣቶ መሓመድ፣ እቲ ዝግበረሎም ዝነበረ ሰብኣዊ ሓገዝ ደው ካብ ዝብል ክልተ ወርሒ ከም ዝሓለፈ ይዛረብ። ዝኾነ ይኹን ዝብላዕ ነገር የለን። ንገብሮ ምስ ጨነቐና ህይወትና ንምድሓን እቲ ብሓገዝ ዝተዋህበና ፍርናሽ፣ ድስትን ካልእ ንብረትን ንሸይጥ ኣለና ይብል። ኣቶ መሓመድ ህጹጽ ደገፍ እንተዘይተገይሩ ብዙሓት ህጻናትን ኣዴታትን ከይሞቱ ዘለዎ ስግኣት ይገልጽ። ኣቶ መሓመድ ህጹጽ ደገፍ እንተዘይተገይሩ ብዙሓት ህጻናትን ኣዴታትን ከይሞቱ ዘለዉ ስግኣቱ ገሊጹ። ቅድሚ ሎሚ እኹል እኳ እንተኾነ ሓሩጭን ስርናይን ሓገዝ ይወሃቡ ምንባሩ ብምዝካር፣ ሕጂ ግን ፈጺሙ ደገፍ ዝበሃል የለን ክብል ኣረዲኡ። ንሱ ከም ዝበሎ፣ እቲ ዝርከብሉ መጽለሊ ተመዛበልቲ ካብ ከተማታት ርሕቕ ዝበለ ብምዃኑ፣ ካብ ነበርቲ እቲ ከባቢ ሓገዝ ክሓቱ ይኹን ዝተረኸበ መዓልታዊ ሽቕለት ክሰርሑ ኣይከኣሉን። ህጻናት እንጀራ ንኽልምኑ መንገዲ ሓደ ሰዓት ብእግሪ ክጓዓዙ ይግደዱ። ኩሉ ሰብ ብጥሜት ይሳቐ ኣሎ። ኣብ ቀረባ እዋን ሓንቲ ሓራስ ብሰንኪ ጥሜት ከተጥቡ ብዘይምኽኣላ ጓላ ብጥሜት ሞይታ ብምባል ገሊጹ። ካልእ ኣብቲ መጽለሊ ተፈናቐልቲ እትርከብ ወይዘሮ መሪማ ኮይና፣ ደቃ ሒዛ እያ ካብ ቤት ንብረታ ተፈናቒላ። እንተኾነ ህይወታን ህይወት ደቃን ንምድሓን እኳ መንበሪኣ እንተተፈናቐለት፣ ሕጂ እውን ኣብ በዳሂ ኩነታት ከም ዘላ እያ ትገልጽ። ሕጽረት ምግቢ ኣለና፣ ነእዊ ነእዊ፣ ምግቢ ዝህበና ግን የልቦን ብምባል ክሳብ ሕጂ ኣጆኹም ዝብሎ መንግስታዊ ትካል ከም ዘየለ ትሕብር። ወይዘሮ መሪም ኣብቲ መዕቆቢ ተፈናቐልቲ 7 ኣዋርሕ ኣብ ዝገበረትሉ ሰለስተ ግዜ ጥራይ ሓገዝ ስርናይ ከም ዝተገበረሎም ብምግላጽ፣ ኣብ ዝሓለፈ ክልተ ኣዋርሕ ግን ዝኾነ ዓይነት ሓገዝ ከም ዘይተገበረሎም ትሕብር። ወይዘሮ መሪማ ካብዚ ዘለናዮ ናብ ደሴ ወይ ሃይቅ ብመኪና ንኽንከይድ 100 ብር ኢና ንኸፍል ብምባል እቲ መዕቆቢ ቦታ ካብ ዝኾነ ከተማ ኣዝዩ ዝማሕደገ ከም ዝኾነ ትገልጽ። ኣብቲ መዕቆቢ ተፈናቐልቲ ልዕሊ 3000 ሰባት እዮም ዘለዉ፣ ኣብ ጥሜት ኢና እንርከብ ብምባል ከኣ ደገፍ ክግበረሎም ምህጽንታ ኣቕሪባ። ዝደንገጸ እንዳሃበና ቅጫ ረኺብና ክሳብ ሕጂ ህይወትና ኣድሒንና ኢና፣ ንሎሶ ሓርጭ ምርካብ ግን ዘይሕሰብ እዩ ትብል። እዞም ተፈናቐልቲ ኣብ ክልል ኦሮሚያ ዞባ ምዕራብ ወለጋ ወረዳ ጊምቢ ቀበሌ ቶሌ ብሔር መሰረት ዝገበረ ጨፍጫፍ ምስ ተፈጸመ ዝተፈናቐሉ እዮም። ኣብቲ መጥቃዕቲ ብርክት ዝበሉ ኣዝማዶም ከም ዝተቐተሉ ከኣ ገሊጾም እዮም። ኣብ ክልል ኦሮሚያ ኣብ ዝርከባ ዝተፈላለዩ ዞባታት ብዕጡቓት ብዝተፈጸመ መንነት መሰረት ዝገበረ መጥቃዕቲ ብዙሓት ተቐቲሎም እዮም። ኣብ ዞባ ምዕራብ ወለጋ ወረዳ ጊምቢ ቶሌ ኣብ ዝበሃል ቀበሌ ኣብ ልዕሊ ተወለድቲ ኣምሓራ ብዝተፈጸመ ጨፍጫፍ ብኣማኢት ዝቑጸሩ ሰባት ከም ዝተቐተሉ ዝዝከር እዩ። ዓለም ለኻዊ ትካል ተጣበቕቲ ሰብኣዊ መሰላት ኣምነስቲ ኢንተርናሽናል ኣብ ዘውፅኦ መግለጺ ልዕሊ 400 ሰባት ከም ዝተቐተሉን ካልኦት ብዙሓት ከም ዝቖሰሉን ኣብ ግዜኡ ምግላጹ ዝዝከር ኮይኑ፣ መሰኻኽር ዓይንን ካልኦት መራኸቢ ብዙሃንን ከኣ ቁጽሪ ምዉታት ልዕሊ 500 ከም ዝኾኑ እዮም ገሊጾም። ፖሊስ ኣካላት ሰባት ዝመልአ 45 ሰናጡ ረኺቡ። ፖሊስ ሜክሲኮ ኣብ ምዕራብ ከተማ ጉዳላጃራ ኣብ 45 ሰናጡ ዝመልአ ኣካላት ሰባት ኣብ ሓደ ዓሚቕ ሽንጥሮ ከም ዝረኸቡ ኣፍሊጦም። ፖሊስ እታ ሃገር ኣብ ዝሓለፈ ሰሙን ደሃዮም ከም ዝጠፍአ ዝተገልጸ ሸውዓተ መንእሰያት ሰራሕተኛታት ማእከል ጻውዒት ኣብ ዝደለይሉ ዝነበረ እዋን እዮም ነቲ ሬሳታት ረኺቦሞም። እቲ ኣብ 45 ሰናጡ ዝተረኸበ ሬሳታት ደቂ ኣንስትዮን ደቂ ተባዕትዮን ኮይኑ፣ እቲ ዝበዝሐ ናይ መን ምዃኑ ኣይተፈልጠን ዘሎ። እቲ ኣብ ሓደ ቦታ ዝተረኸበ ኣካላት ናይ ሰባት ዝሓዘ 45 ሻንጣታት፣ ፖሊስ ተወሳኺ ተመሳሳሊ ነገር እንተሎ ንምድላይ ከም ዝተባብዐ እኳ እንተገለጸ፣ ቅርጺ መሬት ናይቲ ከባቢ ኣሸጋሪ ኮይኑ ከም ዘሎ ኣብሪሁ። ቤት ጽሕፈት ኣኽባሪ ሕጊ ዞባ ምዕራብ ጃሊስኮ ኣብ ዘውጽኦ መግለጺ፣ ንሸውዓተ ሰባት ክደልዩ ክንድዚ ሬሳታት ክረኽቡ ትጽቢት ከም ዘይነበሮም ብምሕባር፣ ኣብቲ እቲ ሬሳ ዝተረኸበሉ ሚራዶር ዶ ቦስክ ጽዑቕን ተወሳኽን ተፍትሽ ንምግባር ውጥን ሒዞም ከም ዘለዉ ገሊጹ። ኣብቲ መስርሕ ደልያ ፖሊስን ወታደራትን ሰራሕተኛታትን ኣጥፋእቲ ሓውን ብሄሊኮፕተራት ተሓጊዞም ብሓባር ይሰርሑ ከም ዘለዉ ክፍለጥ ተኻኢሉ ኣሎ። እቲ ቤት ጽሕፈት ኣኽባሪ ሕጊ እታ መጀመርታ ኣካላት ዝሞቱ ሰባት ዝሓዘ ሳንጣ ብሰሉስ ከም ዝተረኸበት ብምሕባር፣ ብሰንኪ እቲ ዘይምቹእ ቅርጺ መሬት እቲ መስርሕ ምድላይ ረቡዕ ተቋሪጹ ድሕሪ ምጽናሕ፣ ኣብ ዝሰዓበ መዓልታት እቲ ዝተረፈ ሬሳታት ከም ዝተረኸበ ሓቢሩ። ሰብ መዚ እቲ ከባቢ ሬሳታት ናይ መን ምዃኑ፣ መን ከም ዝቐተሎምን ንምንታይ ከም ዝተቐተሉን ክሳብ ዝፈልጡን ተወሳኺ ተመሳሳሊ ነገራት ከይህሉ ንምፍላጥን ኣበርቲዖም ክሰርሑ ምዃኖም ሓቢሮም ኣለዉ። ብዘይካዚ ኣብ ዝሓለፈ ሰሙን ደሃዮም ከም ዝጠፍአ ዝተገልጹ ሸውዓተ መንእሰያት ሰራሕተኛታት ማእከል ጻውዒት ሃለዋቶም ንምፍላጥ እውን ኣበርቲዖም ከም ዝሰርሑ ሰብ መዚ እቲ ዞባ ሓቢሮም ይርከቡ። ኣብ ሜክሲኮ መጭወይትን ምስዋርን ሰባት ዳርጋ ብተደጋጋሚ ዝረአ ገበን እዩ። ኣብታ ሃገር ልዕሊ 100,000 ሃለዋቶም ዝጠፍአ ምዝጉባት ሰባት ከም ዘለዉ ሰነዳት መንግስቲ ይሕብር። መብዛሕትኦም ከኣ ግዳያት ውዱባት ገበነኛታት እዮም። እቶም ከምዚ ዓይነት ገበናት ዝፍጽሙ ሰባት ተታሒዞም ግቡእ መቕጻዕቲ ክወሃቦም ከኣ ሳሕቲ ጥራይ እዩ ዝረአ። ኣብታ ሃገር ፕሬዚደንት ፊሊፖ ጋልዶሮን ኣብ 2007 ኲናት ኣንጻር ሓሽሽ ካብ ዝእውጅ ቁጽሪ ዝጭወዩን ዝስወሩን ሰባት ከም ዝበዝሐ እዩ ሰነዳት እታ ሃገር ዝሕብር። ካብዞም ሃለዋቶም ጠፊኦም ተባሂሎም ኣብ መንግስቲ ተመዝጊቦም ዘለዉ እቶም ሰለስተ ርብዒ ደቂ ተባዕትዮ ክኾኑ እንከለዉ፣ እቶም ሓደ ሕምሲት ከኣ ዕድመኦም ትሕቲ 18 እዩ። ኣባላት ስድሮም ዝተጨወይዎም ሜክሲኮውያን መንግስቲ ንጭውያት ንምርካብ ከምቲ ዝግባእ ይሰርሕ ከም ዘየሎ እዮም ዝኸሱ። ዞባ ጃሊስኮ ቀንዲ ማእከል ዕግርግር ናይቶም ሓሽሽ ዝንግዱ ውድባት ጉጅለታት እያ። ጃሊስኮ ኒው ጀነሬሽን ካርቴልን ኒው ፕላዛን ዝተባህሉ ፍሉጣት ጉጅለታት ከኣ ኣብዛ ዞባ እዮም ዝማእከሎም። ጆ ባይደን ኣብ መድረኽ ተዓንቂፉ ወዲቑ ብዙሓት ይባጨውሉ። ፕሬዚደንት ጆ ባይደን ኣብ ኮሎራዶ ንኣባላት ሓይሊ ኣየር ኣብ ዝምረቐሉ ዝነበረ ኣጋጣሚ ተዓንቂፉ ብምውዳቑ ብብዙሓት መዘራረቢ ኮይኑ። እቲ ወዲ 80 ዓመት ኮይኑ ዘሎ ኣብ ታሪኽ ኣሜሪካ ብዕድመ ዝዓበየ ፕሬዚደንት ዝኾነ ጆ ባይደን ብሓገዝ ዓጀብቱ ካብቲ ዝወደቐሉ ክትስእ ክኢሉ። እንተኾነ ዝኾነ መጉዳእቲ ከየጋጥሙ ተገሊጹ ኣሎ። ፕሬዚደንት ጆ ባይደን ነቶም ዝምረቑ ዝነበሩ 921 ሕጹያት መኮንናት ንነፍሲ ወከፎም ኢዶም እናጨበጠ ንምምራቕ ንኣስታት ሓደ ሰዓትን ፈረቓን እዩ ደው ኢሉ ነይሩ። ዳይሬክተር ህዝባዊ ርክባት ዋይት ሃውስ ቤን ላኖልት ንምውዳቕ ጆ ባይደን ኣመልኪቱ ብትዊተር ኣብ ዝሃቦ መግለጺ እቲ ፕሬዚደንት ደሓን ምዃኑ ገሊጹ። ኣብቲ መግለጺ ፕሬዚደንት ደው ኢሉሉ ዝነበረ መድረኽ ኣብ ካሻታት ዝመልአ ሑጻ እዩ ተረብሪቡ ነይሩ ክብል እንከሎ፣ ፕሬዚደንት ጆ ባይደን ናብ ዋይት ሃውስ ምስ ተመልሰ ንጋዜጠኛታት ዋዛ ሓዊሱ እተን ሑጻ ዝመልኣ ከሻሹ ረቢሸናኒ ኢሉ እናሰሓቐ። ኣብቲ ብቐጥታ ዝመሓላለፍ ዝነበረ መደብ ምረቓ እቲ ፕሬዚደንት ሰንከልከል ኢሉ ርኹምሽ ክብል እንከሎ እዩ ዘርኢ። ሓለውቱ ደጊፎም ምስ ኣተስእዎ ግን ብዘይ ዝኾነ ደገፍ ናብ ኮፍ መበሊኡ ክኸይድ ተራእዩ። ድሕሪ ምዝዛም እቲ መደብ እቲ ፕሬዚደንት ካብ ጋዜጠኛታት ዝኾነ ሕቶ ከይቀረበሉ ብቐጥታ እዩ ናብ ነፋሪቱ ኣምሪሑ። ድሕሪ ምውዳቕ ጆ ባይደን ገለ ነቐፍቲ ንካልእ ግዜ ንፕሬዚደንትነት ክወዳደር ከም ዘይብሉ ክገልጹ ተሰሚዖም። ጆ ባይደን ንኻልኣይ እብረ ፕሬዚደንትነት ክወዳደር ምዃኑ ርጉጽ ኣብ ዝኾነሉ፣ ብዙሓት እቲ ኣብ እዋን ምርጫ ወዲ 82 ዓመት ዝኾነ ጆ ባይደን ብዕድሚኡ ዘለዎም ስክፍታ ብተደጋጋሚ ክገልጹ ይስምዑ እዮም። ጆ ባይደን ቅድሚ ሕጂ ካብ ብሽክለታ ሓንሳብ ከኣ ናብ ነፋሪት እናደየበ እንከሎ ወዲቑ ምንባሩ ዝዝከር እዩ። እቲ ኣብ 2024 ምስ ጆ ባይደን ክወዳደር ጎስጓስ ከካይድ ጀሚሩ ዘሎ ፕሬዚደንት ኣሜሪካ ነበር ዶናልድ ትራምፕ ኣብ መድረኽ እናጎስጎሰ ምውዳቕ ጆ ባይደን ምስ ሰምዐ ሒዝዎ ዝነበረ ዘረባ ኣመንጉዩ ኩሉ ነገር ጽላለ እዩ ኮይኑ ዘሎ ኢሉ። ወዲ 76 ዓመት ዶናልድ ትራምፕ ኣስዒቡ ዝኾነ መጉዳእቲ ዘይበጽሖ ክኸውን ተስፋ እገብር ኢሉ። ኣመሓዳሪ ፍሎሪዳ ሮን ዲስቲንስ እውን ሓደ ካብቶም ንምውዳቕ ጆ ባይደን ኣመልኪቶም ኣፎም ዝኸፈቱ እዩ። ንሱ ይብል፣ ጆ ባይደን ብሰንኪ ምውዳቑ ካብ ከጋጥሞ ዝኽእል ዝኾነ ዓይነት መጉዳእቲ ብቕልጡፍ ክሓዊ ተስፋ እገብር ድሕሪ ምባል፣ ንእግረ መንገድና ከኣ ኣሜሪካ ካብቲ ብሰንኪ ፖሊሲታት ጆ ባይደን ዝወደቐቶ ቀልጢፋ ክትሓዊ ንተስፎ ኢሉ። ጆ ባይደን ንመወዳእታ ግዜ ኣብ ለካቲት እዩ ምርመራ ኣካላዊ ብቕዓት ተገይሩሉ ነይሩ። ዳርፉር ህዝቢ ጠበናጁ ክዓጥቕ ኣመሓዳሪ እቲ ዞባ ሚኒ ሚናዊ ተማሕጺኑ። ኣብ ሱዳን ከባቢ ካርቱም ዝተወልዐ ኲናት ናብ ካልእ ዞባታት እታ ሃገር ብዝለዓለ ከይግንፍል ተሰጊኡ ኣብ ዘሎ እዋን፣ ህዝቢ ዳርፉር ጠበናጁ ክዓጥቕ ኣመሓዳሪ ሚኒ ሚናዊ ተማሕጺኑ። መራሒ ህዝባዊ ሰራዊት ሓርነትን ኣመሓዳሪ ዳርፉርን ሚኒ ሚናዊ ኣብዚ ሳልስቲ እዚ ኣብ ዘመሓላለፎ መልእኽቲ፣ ጸጥታ እቲ ዞባ ኣሰካፊ እናኾነ ይመጽእ ከም ዘሎ ብምጥቃስ፣ ህዝቢ ንብረቱ ክሕሉ ጠበናጁ ክዓጥቕ ኣገዳሲ ምዃኑ ኣስሚሩሉ። ብጀነራል ኣልቡርሃን ዝምራሕ ሰራዊት ሱዳን፣ ብጀነራል ሓምዳን ዳጋሎ ዝምራሕ ሓውሲ ሚሊሻን ተወራዋሪ እዝን ዝኾነ ፈጣን ሓይልን ንሸውዓተ መዓልታት ዝጸንሐ ምቁራጽ ተኹሲ ኣዊጆም እኳ እንተለዉ፣ እቲ ውዕል ድሕሪ ጽባሕ ክፈርስ ምዃኑ ኣብ ዝንገረሉ ዘሎ እዋን እዩ ሚኒ ሚናዊ ህዝቢ ዳርፉር ብረት ክዓጥቕ ዝላቦ ዘሎ። እቲ ኲናት ኣብ 15 ሚያዝያ ምስ ተወልዐ፣ ዝተፈላለዩ ዕጡቓት ዳርፉር ስምረት ብምፍጣር ዞባኦም ክሕልዉ ከም ዝተሰማምዑ እዩ ተገሊጹ። እንተኾነ፣ እቲ ኲናት ብልዑል ናህሪ ገንፊሉ ናብቲ ዞባ ክዓርግ እንተኽኢሉ፣ ካብ 2023 ኣትሒዙ ብኲናት ዝሕመስ ዝነበረ ዳርፉር ካብቲ ዝነበሮ ናብ ዝበኣሰ ክሽመም ተኽእሎ ኣለዎ። ድሕሪ 30 ዓመታት ካብ ስልጣን ዝተኣለየ ፕሬዚደንት ነበር ዑመር ኣልበሽር፣ ነቲ ኣብ ዞባ ዳርፉር ዝተኸስተ ኩነታት ንምቁጽጻር እዩ ብጀነራል ሓምዳን ዳጋሎ ዝምራሕ ናይቲ እዋን እቲ ጃንጃዊድ፣ ናይ እዚ እዋን ድማ ፈጣን ሓይሊ ምቋሙ ይዝከር። እቲ ሓይሊ ኣብ ዞባ ዳርፉር ፈጺሞ ብዝተባህለ ገበናት ኲናት ጀነራል ሒሜቲ ዝርከቦም ኣዘዝቱ ብኣህጉራዊ ቤት ፍርዲ ገበነኛታት ይህደኑ ምንባሮም እውን ኣይርሳዕን። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።